እንቋዕና መደብ Essential English Conversation ብድሓን መጻእኩም። እዚ መደብ'ዚ ተምሃሮ ቋንቋ እንግሊዝኛ ክሓልፈኩም ዘይግባእ ኣዝዩ ኣገዳሲ ትምህርቲ ሒዘልኩም ቀሪቡ'ሎ። ኣብዚ ክፍለ-ትምህርቲ'ዚ እንታይ ዓይነት ስራሕ ከም እትሰርሑ ንኽትሕብሩ ዝሕግዙ ምሉኣት-ሓሳባት ክትምሃሩ ኢኹም። ክልተ ሰባት ስርሖም እንታይ ምዃኑ ንሓድሕዶም ክትሓታትቱ ከለዉ ኣዳምጹ። Hi James, what do you do? I'm an engineer. How about you, Amanda? I'm a farmer. ክብድ ዝበለ እንተመሲሉ ኣይትሻቐሉ። እቲ ዝርርብ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። እታ ቀዳመይቲ ተዛራቢት ስራሕካ እንታይ'ዩ ኢላ ሓቲታ። What do you do? እዚ ብቋንቋ እንግሊዝኛ ሰባት ስርሖም እንታይ ምዃኑን ምፍላጥ እንጥቀመሉ ሕቶ እዩ። ቅድም ኣዳምጹ፣ ድሕሪኡ ነቲ ሓረግ ድገሙ። What do you do? እቲ ካልኣይ ሰብ ኣነ መሃንድስ እየ ኢሉ መሊሱ። I'm an engineer. ኣብ መልስኹም ኣነ ክትብሉ ትኽእሉ። I am ኣስዒብኩም ከዓ ስም ስራሕኩም ወስኽሉ። ቅድም ኣዳምጹ፣ ድሕሪኡ ነቲ ሓረግ ድገሙ። I'm an engineer. እቲ ካልኣይ ሰብ ድማ ነታ ቀዳመይቲ ሰብ ተመሳሳሊ ሕቶ ሓቲትዋ። ተመሳሳሊ መልሲ ንምርካብ እንተደኣ ደሊኹም ከምዚ ዝስዕብ ክትብሉ ትኽእሉ። ንስኺኸ How about you? ቅድም ኣዳምጹ፣ ድሕሪኡ ነቲ ሓረግ ድገሙ። How about you? እታ ቀዳመይቲ ሰብ ኣብ ሞያ ሕርሻ ዝተዋፈረት ስለ ዝኾነት ኣነ I am ብምባል ሓረስታይ ዝብል ሓረግ ወሲኻትሉ። A farmer ቅድም ኣዳምጹ፣ ድሕሪኡ ነቲ ሓረግ ድገሙ። I'm a farmer. ግርም ሕጂ ነቲ ዝተባህለ ብግቡእ ንምኽላስ ካልኦት ሰባት ብዛዕባ ስርሖም ክዛረቡ ከለዉ ስምዑ። ክሌር መምህር እያ። A teacher. Alice ድማ ኣሻያያጢት እያ። A salesperson. Hi, Claire. What do you do? I'm a teacher. How about you, Alice? I'm a salesperson. Mark ነዳቓይ እዩ። A builder. Pete ድማ ሓኪም. A doctor. Hi Mark, what do you do? I'm a builder. How about you, Pete? I'm a doctor. ሕራይ እምበኣር እስከ ሕጂ ደጊምና ንፈትን። ነቶም ምሉኣት-ሓሳባት ድሕሪ ምስማዕ ድገምዎም። Hi James, what do you do? I'm an engineer. How about you, Amanda? I'm a farmer. ግርም ነቲ ዝተምሃርኩሞ ናይ እንግሊዝኛ ሓሳባት ክሳዕ ክንደይ ከም እትዝክርዎ ንርአ። ነቶም ምሉኣት ሓሳባት ብትግርኛ ድሕሪ ምስማዕ ናብ እንግሊዝኛ ተርጉምዎም። ሰላም ጄምስ፣ እንታይ'ዩ ስራሕካ? Hi James, what do you do? ኣነ መሃንድስ እየ። I'm an engineer. ንስኺኸ ኣማንዳ? How about you, Amanda? ኣነ ሓረስታይ እየ። I'm a farmer. ግርም ሕጂ ንብምልኦም ምሉኣት ሓሳባት ደጊምኩም ኣዳምጹ። Hi James, what do you do? I'm an engineer. How about you, Amanda? I'm a farmer. ንፉዓት ሕጂ ብእንግሊዝኛ ስራሕኩም እንታይ ምዃኑ ክትገልጹን ካልኦት ዝተዋፈረሉ ስራሕ ክትውከሱን ትኽእሉ ኢኹም። ንሰምሃርኩሞ ደጋጊምኩም ምልምማድ ግን ኣይትረስዑ። መሓዛ ኣናዲኹም ብእንግሊዝኛ ስርሖም እንታይ ምዃኑ ብምውካስ ስራሕኩም ከዓ እንታይ ምዃኑ ብምግላጽ ተለማመዱ። ኣብቲ ዝቕጽል መደብ Essential English Conversation ምሳና ክትህልዉ ተስፋ ንገብር። Bye for now.
ሰላም እንቋዕና መደብ Essential English Conversation ብድሓን መጻእኩም። እዚ መደብ'ዚ ተምሃሮ ቋንቋ እንግሊዝኛ ክሓልፈኩም ዘይግባእ ኣዝዩ ኣገዳሲ ትምህርቲ ሒዘልኩም ቀሪቡ'ሎ። ኣብዚ ክፍለ-ትምህርቲ'ዚ ቁጽሪ ስልክኹም ምንጋር ብተወሳኺ ድማ ኣሃዛት 1 ክሳብ 9 ንምጽናዕ ዝሕግዙ ምሉኣት-ሓሳባት ክትምሃሩ ኢኹም። ቁጽሪ ስልክኹም phone number ብቋንቋ እንግሊዝኛ ንምንጋር ካብ 1 ክሳብ 9 ዘለዉ ኣሃዛት ክትፈልጡ የድልየኩም። ፈለማ ካብ 1 ክሳብ 3 ዘለዉ ንመሃሮም። ቅድም ኣዳምጹ ድሕሪኡ ድገሙ። 1, 2, 3. ቀጺልና ካብ 4 ክሳብ 6 ዘለዉ ክነጽንዖም ንፈትን። 4, 5, 6. ኣስዒብና ድማ ካብ 7 ክሳብ 9 ንዘለዉ 7, 8, 9. ብተወሳኺ እውን ንኣሃዝ ባዶ ክንጽውዖ የድልየና። ብቋንቋ እንግሊዝኛ 0 ኢልና ንጽውዖ። ይኹን እምበር ሰባት ቁጽሪ ስልኪ ኣብ ዝህብሉ እዋን ብዙሕ ግዜ ኦ ኢሎም ይጽውዕዎ። O. ሓደ እዋን ክልተ ካብቶም ኣሃዛት ድርብ ወይ ከዓ ሓደ ዓይነት ምስ ዝኾኑ ዳብል ኢልና ንሰምዮም። ንኣብነት 5 ከምዚ ዝስዕብ ኢልና ንጽውዖ። 5. ሕጂ ክልተ ሰባት ቁጽሪ ስልኮም ክትሓታተቱ ከለዉ ንስማዕ። Hi, Justin. What's your phone number? It's 020-794-60-558. Thanks. ክብድ ዝበለን ተመሲሉ ኣይትሻቐሉ። እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። እታ ቀዳመይቲ ሓታቲት ከምዚ ኢላ ሓቲታ። ክንደይ'ዩ ቁጽሪ ስልክኻ? What's your phone number? እምበኣር ብእንግሊዝኛ ቁጽሪ ስልኪ ንምርካብ እንጥቀመሉ ሕቶ እዚ እዩ። ቅድም ኣዳምጹ ድሕሪኡ ነቲ ሓረግ ድገሙ። What's your phone number? ነቲ ካልኣይ ሰብ ቁጽሪ ስልኩ ክህብ ከሎ ደጊምኩም ስምዕዎ። ድሕሪኡ ነቲ ሰማዕኩሞ ቁጽሪ ስልኪ ክትጽሕፍዎ ፈትኑ። It's 020-794-60-558. ግርም እቲ ትጽሓፍኩሞ ቁጽሪ ስልኪ ባዶ 2 ባዶ 79 46 ባዶ 5 58 ክኸውን ተስፋ ንገብር። እታ ቀዳመይቲ ተዛራቢት ነቲ ካልኣይ ተዛራቢ ቁጽሪ ቴሌፎኑ ስለ ዝሃባ thanks ብምባል ኣመስጊናቶ። ቅድም ኣዳምጹ ድሕሪኡ ድገሙ። Thanks. ግርም ነቲ ዝተምሃርኩሞ ናይ እንግሊዝኛ ሓሳባት ክሳዕ ክንደይ ከም እትዝክርዎ ንርአ። ንነፍሲ ወከፍ እቶም ናይ ትግርኛ ምሉኣት-ሓሳባት ድሕሪ ምስማዕ እንታይ ምዃኖም ብእንግሊዝኛ በልዎም። ሰላም ጃስቲን፣ ክንደይ'ዩ ቁጽሪ ስልክኻ? Hi, Justin. What's your phone number? ቁጽረይ ባዶ 2 ባዶ It's 020 794 794 ሱሳ 60-558. 558 يقنيلي. Thanks. ግርም ሕጂ ንብሙሉኡ ነቲ ዝርርብ ደጊምኩም ስምዕዎ። Hi, Justin. What's your phone number? It's 020-794-60-558. Thanks. ንፉዓት ሕጂ ቁጽሪ ስልክኹም ብእንግሊዝኛ ክትነግሩን ናይ ካልኦት ክትሓቱን ትኽእሉ። ዝተምሃርኩሞ ደጋጊምኩም ምልምማድ ግን ኣይትረስዑ። መሓዛ ኣናዲኹም ብእንግሊዝኛ ቁጽሪ ስልክኹም ምንጋርን ናይ ካልኦት ቁጽሪ ምሕታትን ተለማመዱ። ኣብቲ ዝቕጽል መደብ Essential English Conversation ምሳና ክትህልው ተስፋ ንገብር። Bye for now.